ሰላም፣ ከመይ ኣምሲኹም ክቡራት ተኸታተልቲ? ኣርእስታቱ ብምቕዳም ኣሮን ዓንዳይ ዜና ከቕርበልኩም እየ። ኣብ ሃገራዊ መወከሲ ሆስፒታል ኦሮታ ብተፈጥሮ ናይ ልቢ ጸገም ንዘለዎም ህጻናት መጥባሕቲ ይካየድ ኣሎ። ኣብ ኮለጃት ማይ ነፍሒ ብዝተፈላለየ ሞያታት ዝሰልጠኑ 326 ተምሃሮ ተመሪቖም። ኣብ ሰሜናዊ ቀይሕ ባሕሪ ስልጠና ኣተኣላልያ ኣእምሮኣውን ምዕባለኣውን ስንክልና ተዋሂቦም። ተምሃሮ ቤት ትምህርቲ ደንበ ሰንበል ንግዳያት ፌስቱላ ብምብጻሕ ተባቢዖም። ሩስያን ስዑድያን ቁጠባውን ንግዳውን ዝምድነአን ከደንፍዓ ምዃነን ሓቢረን። ሓይልታት ጸጥታ እስራኤል ኣብ ፍልስጤማዊት ከተማ ራማላህ ሰፊሕ ስርሒት ከም ዘካየዱ ተገሊጹ። ሰራዊት ቡርኪና ፋሶ ብዘካየዶ ስርሒታት ብውሕዱ 50 ሽበራውያን ካብ ስራሕ ወጻኢ ከም ዝገበረ ኣፍሊጡ። ኣብ ባንግላደሽ ኣብ ዝሓለፈ 60 ዓመታት እቲ ዝበርትዐ ምዃኑ ዝተገልጸ ማዕበላዊ ዋዒ ተኸሲቱ። ዝርዝሩ። ብምትሕብባር ኤርትራውያንን ኢጣልያውያንን ሓካይም ኣብ ሃገራዊ መወከሲ ሆስፒታል ኦሮታ ብተፈጥሮ ናይ ልቢ ጸገም ንዘለዎም ህጻናት መጥባሕቲ ይካየድ ኣሎ። እቶም መጥባሕቲ ዝካየደሎም ዘሎ ህጻናት ክውለዱ ከለዉ ምስኣቶም ዝተፈጥረ ጸገም ወይ ድማ ብሰንኪ ሓናት ዝኽሰት ሕማም ልቢ ዘለዎም ምዃኖም ዝሓበረት ሜዲካል ዳይሬክተር ሆስፒታል ንህጻናት ፕሮፌሰር ጽጌረዳ ገብረህይወት፣ ኣብ ውሽጢ 21 ዓመታት ንልዕሊ 1600 ህጻናት መጥባሕቲ ከም እተገብረን ጽቡቕ ውጽኢት ከም እተረኽቦን ኣብሪሃ። እቲ ብሰንኪ ለበዳ ኮሮና ቫይረስ ን4 ዓመታት ተቋሪጹ ዝጸንሐ መጥባሕቲ ዳግማይ ምጅማሩ ዓቢ ሓገዝ ምዃኑ ጠቒሳ ድማ፣ እቶም መጥባሕቲ ዝገብሩ ህጻናት ተመምዮም ምጽንሖም ኣብ ኣድማዕነት ናይቲ ስራሕ ዓብዪ ኣስተዋጽኦ ከም ዘለዎ ገሊጻ። ምስ እዞም ካብ 2002 ጀሚሮም እናተመላለሱ ኣገልግሎት ዝህቡ ዘለዉ ኢጣልያውያን ክኢላታት ዝግበር ምትሕብባር፣ ኣብ ርእሲ እቲ ኣብ ጥዕና ናይቶም ህጻናት ዘለዎ ተራ፣ ኣብ ምስግጋር ፍልጠትን ተመክሮን እውን ብቐሊል ዘይጥመት ኣበርክቶ ከም ዘለዎ ፕሮፌሰር ጽጌረዳ ብተወሳኺ ኣገንዚባ። ዋና ኣካያዲ ስራሕ ሃገራዊ መወከሲ ሆስፒታል ኦሮታ ኣቶ ተወልደ ዮሃንስ ብወገኑ፣ እቲ ምስ እዞም ኣብ ከክልተ ዓመት ካብ ኢጣልያ ዝመጹ ሓካይም ዝግበር ሞያዊ ምትሕብባር፣ ብተፈጥሮ ናይ ልቢ ጸገም ንዘለዎም ህጻናት ኣዝዩ ውጽኢታዊ ከም ዝኾነ ብምጥቃስ፣ ድሮ ካብ 2 ሰነ ንትሽዓተ ህጻናት ዕዉት መጥባሕቲ ከም እተኻየደ ሓቢሩ። ኣባላት ናይቲ ካብ ኢጣልያ ዝመጸ ማሕበር ግብረ ሰናይ ዝኾኑ ኣቶ ኣለም ደሞዝን ሲኞር ሲልቪዮ ሊዮኒን ድማ፣ እቲ ስራሕ ኣዝዩ ከቢድ እኳ እንተኾነ፣ ምስ ውፉያት ሞያውያንን ኣመሓደርትን ናይቲ ሆስፒታል ብምትሕግጋዝ ዝካየድ ስለ ዝኾነ ኣድማዒ ምዃኑ ገሊጾም። ሃማማት ዞባ ሳዋን ላዕለዋይ ትካላት ትምህርትን ኣብ ኮለጃት ማይ ነፍሒ ብዝተፈላለየ ሞያታት ከሰልጥኖም ዝጸንሐ 147 ደቂ ኣንስትዮ ዝርከቦም 326 ተምሃሮ ብ6ን 7ን ሰነ ተመሪቖም። እቲ ስልጠና ኣርትዖት ቪድዮ፣ ቋንቋ ምልክትን ቋንቋ ዓረብን፣ ከምኡውን ስነ ጽሑፍ፣ ግራፊክስን ኤሌክትሮኒክስን ዘጠቓለለ እዩ። ኣብቲ ናይ ምምራቕ ስነ ስርዓት፣ ሓላፊት ሃማማተ ዞባ ሳዋን ላዕለዋይ ትካላት ትምህርትን ወይዘሮ መንሱራ እስማዒል ኣብ ዘስምዐቶ ቃል፣ ቀንዲ ዕላማ ናይቲ ስልጠና፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ኣብ ወለንታዊ ምርጫኦም ዝምርኮስ ሞያዊ ስልጠና ክቐስሙ ከም ዝኾነ ሓቢራ። ዲን ኮሌጅ ባህርያዊ ስነ ፍልጠት ፕሮፌሰር ገብረ ኣስገዶምን ዲን ኮሌጅ ምህንድስናን ቴክኖሎጂን ዶክተር ካሕሳይ ንጉሰን ብወገኖም፣ ሃማማተ ኣብ ዕለታዊ ንጥፈታት ናይተን ኮሌጃት ንዝገብሮ ዘሎ ኣበርክቶ ብምምጓስ፣ መንእሰያት ተምሃሮ ኮሌጃት ኣብ ዝውደብ ሞያዊ ስልጠናታት ብንቕሓት ክሳተፉ ተላብዮም። ወከልቲ ሰልጠንቲ ድማ ዝቐሰምዎ ሞያታት ምስቲ ኣካዳሚያዊ ትምህርቲ ተደሚሩ ኣብ ጉዕዞ ህይወቶም ኣገዳሲ ከም ዝኾነ ብምሕባር፣ ንዝቐሰምዎ ሞያ ከም መንጠሪ ባይታ ተጠቒሞም ካብኦም ዝሕተት ከም ዘማልኡ ቃል ኣትዮም። ኣቦ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእለ ብግዲኡ፣ ሃማማተ ዞባ ሳዋን ላዕለዋይ ትካላት ትምህርትን ንተምሃሮ ኮለጅ ዝወደቦ ስልጠና ቋንቋ ምልክት፣ ጽሙማን ካብ ማሕበራዊ ተነጽሎ ንኽገላገሉ ዓቢ ተራ ከም ዝህልዎ ብምጥቃስ፣ ብዝሓየለ መልክዑ ክቕጽል ተማሕጺኑ። ኣብ መወዳእታ ወረቐት ምስክርን ሽልማትን ተዓዲሉ። ኣብ ዞባ ሰሜናዊ ቀይሕ ባሕሪ ካብ 27 ግንቦት ክሳብ 1 ሰነ ኣብ ኣተኣላልያ ኣእምሮኣውን ምዕባለኣውን ስንክልና ዘተኮረ ስልጠና ተዋሂቡ። እቲ ብጨንፈር ማሕበር ኣእምሮኣውን ምዕባለኣውን ስንክልና ተወዲቡ ኣብ ንኡስ ዞባታት ናቕፋን ኣዶብሓን ዝተዋህበ ስልጠና ኣብ ኣተኣላልያ ከምኡውን ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ኣለሊኻ ንምጥርናፎምን ኣፍልጦም ንምብራኽን ዝሕግዝ እዩ። ነቲ ስልጠና ዝሃቡ ዶክተር ሲራክ ኣፈወርቅን ዶክተር ሃብቶም ሃይለሚካኤልን ማሪታዊ እምነትን ድሑር ኣረኣእያን ኣብ ግዳያት ዘስዕቦ ኣሉታዊ ጽልዋ ብዝምልከት ኣብ ዝሃቦ መብርሂ፣ ምብራኽ ርድኢት ሕብረተሰብን ስነ ፍልጠታዊ ኣገባብ ናብዮትን ኩነታቶም ዝመሓየሸሉ ባይታ ንምፍጣር ዓቢ ተራ ከም ዘለዎ ገሊጾም። ኣባል እቲ ማሕበር ኣቶ ኣማኑኤል ኣድሓኖም ድማ፣ ሕብረተሰብ ኣብ ግዳያት ዘለዎ ግጉይ ርድኢት ብምውጋድ፣ ግዳያት ምስ ከባቢኦም ከም ዝዋስኡ ንምግባር ሓጋዚ ምዃኑ ብምጥቃስ፣ ኣብ ወለዲ ዘሎ ትሑት ንቕሓት ንምብራኽ ጽዑቕ ጎስጓስን ኣስተምህሮታትን ከም ዘድሊ ኣገንዚቦም። ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ናቕፋ ኣቶ ተስፋይ እዮብ ብወገኑ፣ ህዝቢ ኣብ ከባቢኡ ንዝርከቡ ቆልዑ ጸገማቶም ኣለልዩ ንምእላዮም ተርኡ ከዕዝዝ ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ሩስያን ስዑድያን ቁጠባውን ንግዳውን ዝምድነአን ከደንፍዓ ምዃነን ሓቢረን። ክልቲአን ሃገራት ነዚ ዝገለጻ፣ ፕረዚደንት ቭላድሚር ፑቲንን ወራስ ዓራት መሓመድ ቢን ሳልማንን ሎሚ 8 ሰነ ኣብ ዘካየድዎ ናይ ቴሌፎን ዝርርብ እዩ። ክልቲኦም መራሕቲ ብፍላይ ኣብ ጽላት ነዳዲ ኣዕሚቖም ከም እተዘራረቡ ማዕከናት ዜና ኣቃሊሐን። ኣባል ሃገራት ውድብ ኣፍረይትን ለኣኽትን ነዳድን ሩስያ ትርከበን መሻርኽተንን ፍርያት ንምጉዳል ዘኽእል ተወሳኺ ስምምዕ ከም ዝኸተማ ዝፍለጥ ኮይኑ፣ መራሕቲ ሩስያን ስዑድያን ኣብ ትግባረ እቲ ስምምዕ ከም እተዘራረቡ እዩ ዝሕበር ዘሎ። 13 ቀወምቲ ኣባላትን 10 መሻርኽትን ዝሓቆፉ ውድብ ኣፍረይትን ለኣኽትን ነዳዲ ኦፔክ ብገምጋም 40 ሚእታዊት ፍርያት ነዳዲ ዓለምና ከም ዝሽፍን እዩ ዝጥቀስ። ሓይልታት ጸጥታ እስራኤል ሎሚ 8 ሰነ ኣብ ፍልስጤማዊት ከተማ ራማላህ ሰፊሕ ስርሒት ከም ዘካየዱ ካብቲ ከባቢ ዝተፈነወ ዜና ኣረዲኡ። በቲ ስርሒት ዓሰርተታት ፍልስጤማውያን ከም ዝቖሰሉን ብርክት ዝበላ ኣባይቲ ከም እተቓጸለን ሰብ መዚ ርእሰ ምምሕዳር ፍልስጤም ሓቢሮም ኣለዉ። እቲ ስርሒት መቐጸልታ ናይቲ እስራኤል ኣብ ልዕሊ ፍልስጤማውያን ክተካይዶ ዝጸንሐት ወተሃደራዊ ተጻብኦታት ምዃኑ ዝገለጸ ምንቅስቓስ ጅሃድ፣ ሕነ ናይ ምፍዳይ ስጉምቲ ከም ዝወስድ ኣጠንቂቑ ኣሎ። በዚ ድማ ኣብ መንጎ እስራኤልን ፍልስጤምን ዝጸንሐ ወጥሪ ካልእ ኣንፈት ክሕዝ ስግኣት ኣሎ። እስራኤል ኣብዚ ዓመት እዚ ብዘካየዶ ወተሃደራዊ ስርሒታትን መጥቃዕትታትን ኣስታት 160 ፍልስጤማውያን ከም እተቐትሉ ጸብጻባት የረድኡ። ውድብ ሕቡራት ሃገራት ነቲ ተርእዮ ካብ ምኹናን ሓሊፉ ኣብ ልዕሊ እስራኤል ስጉምቲ ብዘይምውሳዱ ካብ ሓያሎ ወገናት ወቐሳ ይመጾ ኣሎ። ሰራዊት ቡርኪና ፋሶ ኣብ ምብራቓውን ማእከላይን ሸነኽ ሃገሩ ብዘካየዶ ስርሒታት ብውሕዱ 50 ኣሸበራውያን ካብ ስራሕ ወጻኢ ከም ዝገበረ ኣፍሊጡ። በቲ ስርሒት ብርክት ዝበለ ወታደራዊ ንዋት ኣብ ትሕቲ ቁጽጽር ከም ዝወዓለ እውን እቲ ሰራዊት ወሲኹ ገሊጹ። እቲ ስርሒት ይቕጽል ከም ዘሎ ዝገለጹ ኣዘዝቲ ሰራዊት ቡርኪና ፋሶ፣ ጎረባብቲ ሃገራት ደገፈን ከዕዝዛ ጸዊዖም ኣለዉ። ሃገራት ዞባ ምዕራብ ኣፍሪቃ ኣንጻር ሽበራ ብሓባር ክቃለሳ ምዃነን ክገልጻ እኳ እንተጸንሓ፣ ውጽኢቱ ከምቲ ዝድለ ከም ዘይተራእየ ናይ ቀረባ ተዓዘብቲ ይጠቕሱ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ኣብ ዞባ ምዕራብ ኣፍሪቃ፣ ብቐንዱ ድማ ኣብ ዞባ ሳሕል ተፈጢሩ ዘሎ ጸጥታዊ ቅልውላው ምዃኑ ጸብጻባት የረድኡ። ሳዕቤናቱ ዝተረድአን ሓያሎ ሃገራት እቲ ዞባ፣ ኣብ መሬተን ተዋፊሩ ዝጸንሐ ግዳማዊ ሓይሊ ናይ ምብራር ስጉምቲ ይወስዳ ምህላወን ይፍለጥ። ኣብ ባንግላደሽ ኣብ ዝሓለፈ 60 ዓመታት እቲ ዝበርትዐ ምዃኑ ዝተገልጸ ማዕበላዊ ዋዒ ተኸሲቱ። ኣብ ሓያሎ ከተማታት ባንግላደሽ መጠን ዋዒ ልዕሊ 40 ዲግሪ ሰንቲግሬድ በጺሑ ከም ዘሎ ዝጠቐሱ ጸብጻባት፣ ብሰንኩ ኣሽሓት ኣብያተ ትምህርቲ ዝርከቦ መንግስታዊ ትካላት ንጥፈታቱ ኣቋሪጹ ከም ዘሎ ኣረዲኦም። ኣብታ ሃገር ተኸሲቱ ዘሎ ሕጽረት ጸዓት ንጸገማት ህዝቢ መሊሱ ኣጋዲድዎ ከም ዘሎ ሰብ መዚ እታ ሃገር ሓቢሮም። ኣብ ባንግላደሽ ከምዚ ዓይነት ኩነታት ኣየር ክኽሰት ድሕሪ 1958 ናይ ፈለማ ምዃኑ ጸብጻባት ሜትሮሎጂ እታ ሃገር የነጽሩ። ብደረጃ ዓለም ሳዕቤናት ክሊማዊ ነውጺ እናዛየደ ይመጽእ ከም ዘሎ እቶም ጸብጻባት ብተወሳኺ ይሕብሩ። ዜና ንምዝዛም ኣርእስታቱ። ኣብ ሃገራዊ መወከሲ ሆስፒታል ኦሮታ ብተፈጥሮ ናይ ልቢ ጸገም ንዘለዎም ህጻናት መጥባሕቲ ይካየድ ኣሎ። ኣብ ኮሌጅ ማይ ነፍሒ ብዝተፈላለዩ ሞያታት ዝሰልጠኑ 326 ተምሃሮ ተመሪቖም። ኣብ ሰሜናዊ ቀይሕ ባሕሪ ስልጠና ኣተኣላልያ ኣእምራውን ምዕባለኣውን ስንክልና ተዋሂቡ። ሩስያን ስዑድያን ቁጠባውን ንግዳውን ዝምድናአን ከደንፍዓ ምዃነን ሓቢረን። ሓይልታት ጸጥታ እስራኤል ኣብ ፍልስጤማዊት ከተማ ራማላ ሰፊሕ ስርሒት ከም ዘካየዱ ተገሊጹ። ሰራዊት ቡርኪና ፋሶ ብዘካየዶ ስርሒታት ብውሕዱ 50 ሽበራውያን ካብ ስራሕ ወጻኢ ከም ዝገበረ ኣፍሊጡ። ኣብ ባንግላደሽ ኣብ ዝሓለፈ 60 ዓመታት እቲ ዝበርትዐ ምዃኑ ዝተገልጸ ማዕበላዊ ዋዒ ተኸሲቱ። ዜና ተፈጺሙ።